ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ዓርቢ 17 ጥቅምቲ ሰዓት 9 ምሸት ዝተዳለወ ዜና እንሆ። ብቐንዲ ነጥብታቱ ንፍልም። ሚኒስተር ፍትሒ ፈውዚ ሃሽም ኣብ ዞባ ማእከል ምስ ዝተረቑሑ ሽማግለታት ዕርቂ ርክባት ኣካይዳ። ኣብ ንኡስ ዞባ ማይ ዓይኒ ዘራእትን መጋሃጫን ኣብ ጽቡቕ ኩነታት ከም ዝርከብ ተገሊጹ። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ብኣምራት ድራማ፣ ትልሂትን ግጥምን ዘሰልጠኖም መንእሰያት ኣመሪቑ። ሩስያ ምስ ሃገራት ሰሜን ኣፍሪቃ ዘለዋ ዝምድናታት ንምድንፋዕ ከም እትሰርሕ ኣፍሊጣ። ኣብ ሰሜናዊ ምዕራብ ናይጄርያ ብዝተኻየደ መጥቃዕቲ ብውሕዱ 30 ሰባት ተቐቲሎም። ደቡብ ኮርያ ኣቐዲማ ካብ ዘካየደቶ ዝዓበየ ምዃኑ ዝተጠቕሰ ወተሃደራዊ ምርኢት ተካይዳ ኣላ። ምሳኹም ዝጸንሕ ጴጥሮስ መንግስ። ናብ ዝርዝር ዜና። ኣብ ዞባ ማእከል ኣብ 83 ምምሕዳራት ከባቢ ዝተረቑሑ 415 ሽማግለታት ዕርቂ ዕማማቶም የካይዱ ከም ዘለዉ ዝፍለጥ እዩ። ሚኒስተር ፍትሒ ፈውዚ ሃሽም ድማ በብከባቢኦም ርክባት ከተካይድ ምስኦም ቀንያ። ካብ ሚኒስትሪ ፍትሒ ብመልክዕ ጸብጻብ ዝበጽሓና ትሕዝቶ ኣሎ፣ ገረመስቀል ገረዝግሄር ከቕርቦ እዩ። ሚኒስተር ፍትሒ ወይዘሮ ፈውዝያ ሃሽም ካብ 6 ክሳብ 16 ጥቅምቲ ኣብ ዞባ ማእከል ኣብ 13 ንኡሳን ዞባታት ከተማ ኣስመራ ከምኡውን ኣብ ንኡሳን ዞባታት ሰረጀቓ፣ በሪኽን ጋላ ነፍሕን ምስ ዝተረቑሑ ሽማግለታት ዕርቂ ርክባት ኣካይዳ። እቲ ርክባት ምስ ምትዕርራይ ኣገባባት ኣተኣላልያ ጉዳያት ተዛሚዱ ሽማግለታት ዕርቂ ብደረጃ ምምሕዳራት ከባቢ ካብ ዝቖሙ ኣስታት ሓደ ዓመት ስለ ዝገበሩ ገስጋስ ንጥፈታቶም ብደቂቕ ንምግምጋም ዝዓለመ እዩ። በዚ መሰረት ሽማግለታትን ምስኣቶም ብቐረባ ዝዓዩ ዘለዉ በብጽፍሑ ዝርከቡ ኣካላት ምምሕዳርን ንብልጫታት፣ ኣብነታዊ ተመክሮ፣ ብድሆታትን መፍትሕታቶምን ዝምልከት ዓሚቕ ገምጋም ኣካይዶም። ኣብ ርእሲ እዚ ተሳተፍቲ ኣብ ሕጊ ስድራ ቤት ኤርትራ ክጠቓለሉ ኣብ ዝግብኦም ኣርእስታትን ዝርዝራቶምን ድሕሪ ዘካየድዎ ሰፊሕ ዘተ ንጥምረትን ስኒትን ናይታ መሰረት ሕብረተሰብን ሃገርን ዝኾነት ስድራ ቤት ዘውሕሱን ምስሕሓባት ዘወግዱን ተባሂሎም ኣብ ዝቐረቡ ሓሳባትን ርእይቶታትን ተዘራሪቦም። ኣብቲ ኣጋጣሚ ሚኒስተር ፈውዝያ ሓርነታዊ ቃልስና ኣብ ህዝቢ ዝተሰረተ፣ ንሓፋሽ ዘሳተፈን ህዝቢ ዝውንኖን ብምንባሩ፣ ማሕበራዊ ልኡላውነት ሕመረት ሓርነታዊ ቃልሲ ህዝቢ ኤርትራ ምንባሩ ብምግላጽ፣ ኣብ ዘለናዮ መድረኽ ምዕቃብን ምኹስኳስን ክብርታት፣ ምምካት ኣሉታዊ ተርእዮታት፣ ስኒት፣ ርግኣት፣ ሓድነትን ልምዓትን ህዝብና ምውሓስ ካብ ህዝቢ ብህዝብን ንህዝብን ዝካየድ ብምዃኑ፣ ነዚ ንምዕዋት ሚኒስትሪ ፍትሒ ኣበርቲዑ ክዓዪ ምዃኑ ኣረጋጊጻ። ዛጊት ዝተኻየደ ገምጋማትን ትዕዝብታትን ኣብ ምድንፋዕ ኮም ዝሰረቱ ስርዓተ ፍትሒ ወሳኒ ተራ ከም ዘለዎ ዝሓበረት ሚኒስተር ፈውዝያ፣ ምርግጋጽ ፍትሒ ሓባራዊ ተሳትፎ ዝሓትት ብምዃኑ፣ ኩሉ ወገን እጃሙ ብንቕሓት ከበርክት ኣዘኻኺራ። ዕርቂ ንኹሉ ወገን ዘዕግብ፣ ዘላቒ ፍታሕ ክርክራት ዘዕውት፣ ከምኡውን ቅርሕንትን በደላትን ንሓዋሩ ብምፍዋስ ስኒትን ሓድነትን ዜጋታት ዘውሕስ ሓደ ካብቶም እንሕበረሎም ክብርታት ሕብረተሰብ ኤርትራ እዩ። ኣብ ዞባ ማእከል ኣብ ዝርከባ 83 ምምሕዳራት ከባቢ ብጠቕላላ 415 ሽማግለታት ዕርቂ ተረቒሖም ዕማማቶም የካይዱ ኣለዉ። ኣብ ንኡስ ዞባ ማይ ዓይኒ ብዝነበረ ሰናይ ክራማት ዘራእትን መጋሃጫን ኣብ ጽቡቕ ኩነታት ከም ዝርከብ ተገሊጹ። ወኪል ኤሪና መሓመድ ዑስማን ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ማይ ዓይኒ ካብ መፋርቕ ወርሒ ሓምለ ብዝሃረመ ጽቡቕ ዝርግሐ ዝነበሮ ዝናብ ኣብ 6830 ሄክታር ዝተዘርአ ኣእካልን ጥረታትን ኣብ ደረጃ ምሽዋትን ምዕጻድን ከም ዝበጽሐ ግዝያዊ ሓላፊ ቤት ጽሕፈት ሕርሻ ኣቶ ዮናስ ብርሃነ ሓቢሩ። ዝተሓርሰ መሬት 2200 ሄክታር ጣፍ፣ 2180 ሄክታር ዓተር፣ 1250 ሄክታር መሸላ፣ 1175 ሄክታር ዳጉሻ፣ 25 ሄክታር ድማ ዕፉን ከም ተዘርአ እውን ኣፍሊጡ። ንዝርግሐን መጠንን ዝናብ ኣመልኪቱ ድማ፣ ኣብ ነቑጣ ማይ ዓይኒ ኣብ 50 መዓልታት 581.3 ሚሊሜተር፣ ኣብ ነቑጣ ቅናፍና ኣብ 24 መዓልታት 707.4 ሚሊሜተር፣ ኣብ ነቑጣ ኳዓቲት ኣብ 29 መዓልታት 539.1 ሚሊሜተር ከምኡ እውን ኣብ ነቑጣ ቀላይ በዓልቴት ኣብ 33 መዓልታት 407.7 ሚሊሜትር ከም ዝሃረመ ብምጥቃስ፣ ሓረስቶት ዝኣኸለ ዘራእቶም ብእዋኑ ክእክቡ ኣዘኻኺሩ። ኣቶ ዮናስ ብዘይካዚ፣ መግሃጫን ከዘንቲ ማያትን እውን ኣብ ጽቡቕ ኩነታት ከም ዝርከብ ሓቢሩ። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ንኽልተ ቅነ ብመባእታዊ ኣምራት ድራማ፣ ትልሂትን ግጥምን ዘሰልጠኖም ካብ ዝተፈላለያ ንኡስ ዞባታትን ትካላትን ዝተዋጽኡ 50 መንእሰያት ብ16 ጥቅምቲ ኣብ ባጽዕ ኣመሪቑ። ዋና ዳይሬክተር ክፍሊ ባህልን ስፖርትን ወይዘሮ ዘይነብ ዑመር ኣብ ዘስምዐቶ ቃል፣ ሰልጠንቲ ኣብቲ ዓውዲ ክነጥፉ ዝጸንሑን ልዑል ድሌት ዝነበሮምን ምዃኖም ብምጥቃስ፣ ካብ ሚኒስትርታት ሃብቲ ባሕርን ትምህርትን፣ ምምሕዳር ዞባን ሓይልታት ምክልኻልን ዝተዋጽኡ ምዃኖም ገሊጻ። ካብ ኣሰልጠንቲ መምህር መሓመድ ስዒድ ዑስማን፣ ስነ ጥበብ ዕድመኻ ሙሉእ እትመሃሮ፣ ካብ ህዝቢ መንጭዩ ንህዝቢ ዘገልግል ቀንዲ ደራኺ ባህርያዊ ለውጥን ፍልጠትን ምዃኑ ብምጥቃስ፣ ሰልጠንቲ ንዘርኣይዎ ድልየትን ዓቕምን ሞጊሱ። ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ብወገኑ፣ ንኣገዳስነትን እዋናውነትን ናይቲ ክፍሊ ባህልን ስፖርትን ዝወሰዶ ተበግሶ ብምጥቃስ፣ ኣበርክቶ ስነ ጥበብ ኣብ ህንጸት ሃገርን መንነትን ኣብ ግምት ብምእታው፣ ሰልጠንቲ ንዝቐስምዎ ትምህርቲ ብቐጻሊ ስራሕ ከዕብይዎ ኣዘኻኺሩ። ኣብቲ ኣጋጣሚ ብሰልጠንቲ ዝተዳለወ ምርኢት ቀሪቡ። ኣብ መንደፈራ ኣብ ተጠቃምነት ጸጋታት ዓሳታት ጥዑም ማይ ዘተኮረ ብግብራዊ ስራሕ ዝተሰነየ ኣስተምህሮ ተዋሂቡ። ወኪል ኤሪና ሸዊት ገብረ ብርሃን ዘዳለወቶ ዜናዊ ጸብጻብ ይስዕብ። ኣብ ዞባ ደቡብ ልዕሊ 120 ዝኾና ዲጋታት ኣለዋ። ካብዚአን 47 ዲጋታት ድማ ልዑል ተኽእሎ ምርባሕ ዓሳታት ዘለወን ኮይነን፣ ብግቡእ እንተተመዝሚዘን ኣብ ምርግጋጽ ውሕስነት መኣዛዊ ትሕዝቶ ዘለዎ ዓሳ ተረአን ቀሊል ኣይኮነን። ምስዚ ብምትእስሳር እዩ እምበኣር ሚኒስትሪ ሃብቲ ባሕሪ ጨንፈር ዞባ ደቡብ ኣፍልጦን ንቕሓትን ሕብረተሰብ ኣብ ተመጋብነት ዓሳ ዘላሊ ኣስተምህሮ ዝወደበ። ጨንፈር ሃብቲ ባሕሪ ዞባ ደቡብ ኣብ ጸጋታት ሃብቲ ዓሳ ብሓፈሻ፣ ኣብ ተጠቃምነት ዓሳ ጥዑም ማይ ዘሎ ኣፍልጦ ንምዕባይ ድማ ብፍላይ ዘተኮረ ኣስተምህሮ ብ16 ጥቅምቲ ኣብ ከተማ መንደፈራ ኣካይዱ። ኣብቲ ካብ ዝተፈላለያ ትካላት ዝተወከሉ ሰራሕተኛታት መንግስቲ ዝተሳተፍዎ መደብ፣ ጥዕናዊ ኣገዳስነት ዓሳ ንህጻናትን ዓበይትን፣ ከምኡውን ንጽህናን ጥዕናን ዓሳ ኣብ ዝብሉ ኣርእስታት ሰፊሕ መብርሂ ተዋሂቡ። ሓላፊ እቲ ጨንፈር ኣቶ መኮነን ግርማይ፣ ሕብረተሰብ ነቲ ኣብ ዲጋታት ዝተዘርአ ዓሳታት ብግቡእ ንኽጥቀመሉ ብዝካየድ ዘሎ ጻዕሪ፣ ኣብ ዞባ ደቡብ 47 ዲጋታት ንምርባሕ ዓሳ ምቹኣት ከም ዝኾና ብመጽናዕቲ ከም እተረጋገጸ፣ ዛጊት ድማ ኣብ ዲጋታት ምስላም፣ ዋርሳይ፣ ብድሆ፣ ድርኮን ሰሞሞን ዓሳታት ብምዝራእ ሸውዓተ ማሕበራት ቆይመን ንጥፈታተን የሰላስላ ከም ዘለዋ ኣብሪሁ። ኣብ እቲ መጀመርያ ግዜ ኣብ ዝነበረሉ እዋን፣ እንትርፎ ናብተን ዲጋታት ኬድካ ናይ ምዝራእ ዓሳ ተዘይኮይኑ፣ ናብ ሕብረተሰብ ዝሰጋገረሉ ግዜ ኣይነበረን ማለት እዩ። ምስ ምምጻእ ፕሮጀክትታት፣ ዝተፈላለየ ደገፋት ናይ ሚኒስትሪ ግን ኣብ 2018 ዝተፈላለየ መደባት ሓንጺጹ ኣብ ሕብረተሰብ ንኽወርድ ነቲ ናይ ሚኒስትሪ ሃብቲ ባሕሪ ዕላማታት ሒዙ ኣብ ነፍሲ ወከፍ ንኡሳን ዞባታት ዘሎ ዲጋታት ብምልላይ ንዐአን በቅዕ ኢልና በቲ ዝሓዝናዮ ኣብ ሰለስተ ንኡሳን ዞባታት ድማ መሪጽና ከም ማሕበራት ምቋምን ዝተፈላለየ ጎስጓሳትን ስልጠናታትን እንዳሃብና ክንከይድ ጸኒሕና ኢና ማለት እዩ። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ብወገኑ፣ ንኣገዳስነት ዝካየድ ዘሎ ጎስጓስ ብምጥቃስ፣ ባይቶ ብዕቱብ ከም ዝሰርሓሉ ኣረጋጊጹ። ኣብ ሃገርና ምርባሕ ዓሳ ኣብ ጥዑም ማይ ካብ 1994 ኣትሒዙ ብዕቱብ ይስርሓሉ ከም ዘሎ ይፍለጥ። እዚ ኣስተምህሮ ደረጃ ንቕሓት ተጠቃምነት ዓሳ ጥዑም ማይ ንምዕባይ ኣገዳሲ ኮይኑ፣ ህዝቢ ኣብ ከባቢኡ ብቐረባ ንዝረኽቦ ትሕዝትኡን ብቕዓቱን ዝተሓለወ ዓሳ ብምምጋብ ካብ ዝተፈላለዩ ሕማማት ክከላኸል ጻውዒት ሚኒስትሪ ሃብቲ ባሕሪ እዩ። ወኪል ዜና ዞባ ደቡብ ሸዊት ገብረ ብርሃኔ ካብ ከተማ መንደፈራ። ቀረብ ጽሩይ ዝስተ ማይ ሓውሲ ከተማ ማይ ምነ ንምውሓስ ብምውህሃድ ህዝብን ምምሕዳር ዞባ ደቡብን ዝሰላሰል ዘሎ ስራሕ ብጽቡቕ ይቕጽል ከም ዘሎ ሓላፊ ጨንፈር ማይ ኣቶ ክብሮም ምስግና ሓቢሩ። በዚ መሰረት ብድሪል እትሰርሕን ሓንቲ ክፍትን ዒላ ተዋዲደን ንስራሕ ድልዋት ክኾና እንከለዋ፣ 40 ጽላታት ዘለዋ ናይ 5.5 ኪሎዋት ጸሓያዊ ጸዓትን ፖምፓን ከም ተዋደደን ኣፍሊጡ። ብዘይካዚ ካብ ዒላ ናብ ባስካ ልዕሊ 6 ኪሎ ሜተር ቱቦታት ብህዝቢ ከም ተዘርግሐን ናብቲ ኣብ ስራሕ ዝጸንሐ ስርዓት ቀረብ ማይ ከም ተሓወሰን ገሊጹ። ተሪፉ ዘሎ ምስራሕ 500 ፊስቶ ዝሕዝ ባስካ ንምስላጥ ኣባላት ሓይልታት ምክልኻልን ነበርትን ብውህደት ይሰርሑ ከም ዘለውን እቲ ስራሕ ኣብ ኣጋ ምዝዛም ከም ዝበጽሐን ኣነጺሩ። ነበርቲ ኣብ ዝሃብዎ ርእይቶ፣ እቲ ፕሮጀክት ንዝነበሮም ከቢድ ጸገም ማይ ዝፍውስ ብምዃኑ፣ ኩሉ ዓቕምታቶም ኣወሃሂዶም ይሰርሑ ከም ዘለዉ ብምጥቃስ፣ ንኣበርክቶ ምምሕዳር ዞባ ደቡብን ኣባላት ሓይልታት ምክልኻልን ኣመስጊኖም። ኣብ ንኡስ ዞባ ፎርቶ ሳዋ እቶት ሕርሻ ንምድንፋዕን ድሕነቱ ዝተረጋገጸ ምግቢ ንኹሉ ኣብ ኩሉ ንምርግጋጽን ዝዓለመ ኣስተምህሮ ኣብ ክረምታውን መስኖኣውን ሕርሻ ንዝነጥፉ ሓረስቶት ተዋሂቡ። ኣብቲ ብቤት ጽሕፈት ሕርሻ ዝተወደበ ኣስተምህሮ ሓላፊ ኣሃዱ ቁጠባዊ ልምዓት ኣቶ ዑቕበ ገብረ ኣምላኽ ምድንፋዕ ምህርቲ ሕርሻን ምርግጋጽ ድሕነት ምግብን ንዝተወሰኑ ኣካላትን ሞያውያንን ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ ብፍላይ ሓረስቶት ንዝኽተልዎ ኣገባብ ሕርሻ ኣመሓይሾም እቶታውነቶም ከዕብዩን ጥዕንኡ ከረጋግጹን ብንቕሓት ክነጥፉ ጸዊዑ። ኣብቲ ኣጋጣሚ ኣብ ሜላታት ምኽዕባት እቶትን እቶታውነትን፣ ቅኑዕ ኣገባብ ልምዓት ኣሕምልትን ፍረታትን፣ ረብሓታት ውሁድ ሜላ ምክልኻል ባልዓት፣ ከምኡውን ውሑስ ኣጠቓቕማ ጸረ ባልዕ መድሃኒት ዘተኮረ መብርሂ ብክኢላታት ተዋሂቡ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ሃብቶም ሓድሽ፣ ሓረስቶት ንመኻዕበቲ እቶትን ምክልኻል ባልዓትን ካብ ዝጥቀምሉ ሓደገኛ ኬሚካላዊ ድኹዕን መድሃኒትን ተቖጢቦም ውሑስ ፍርያት ከቕርቡ መኺሩ። ኣብ መወዳእታ፣ ግዝያዊ ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣረጋዊ መብራህቱ፣ እቲ ሞያዊ ኣስተምህሮ ኣካል ናይቲ ንቕሓት ብምብራኽ ብሰንኪ ዘይውሑስ ፍርያት ዝስዕብ ጥዕናውን ከባብያውን ጉድኣት ንምግታእ ከም ዝኾነ ብምጥቃስ፣ ሓረስቶት ብግቡእ ክጥቀምሉን ናብ ካልኦት ከመሓላልፍዎን ጸዊዑ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሩስያ ምስ ሃገራት ሰሜን ኣፍሪቃ ዘለዋ ኩሉ መዳያዊ ዝምድናታት ንምድንፋዕ ከም ትሰርሕ ኣፍሊጣ። እዚ ዝተገልጸ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 16 ጥቅምቲ ምስ ሞሮካዊ መዘንኡ ናስር ቡሪታ ኣብ ከተማ ሞስኮ ኣብ ዘካየድዎ ዝርርብ እዩ። ክልቲኦም ላዕለዎት ሰብ መዚ ምምዕባል ንግዲ፣ ወፍርን በረራታትን ኣብ ዝርከቦም ሓያሎ ጽላታት ብሓባር ንምስራሕ ኣብ ዘኽእል ስምምዓት ከቲሞም። ሩስያ ጉዳይ ምዕራብ ሰሃራ ብዘተ ንምዕራፍ ከም ትሰርሕ ክትገልጽ እንከላ፣ ሞሮኮ ድማ ኲናት ዩክሬን ብሰላም ንምዝዛም ኣብ ዝግበር ጻዕሪ ተራኣ ከም ትጻወት ኣብቲ ኣጋጣሚ ሓቢራ። ሚኒስተራት ጉዳያት ወጻኢ ሰርጌይ ላቭሮቭን ናሲር ቡሪታን ብዘይካዚ ኣብ ጉዳይ ቅልውላው ወሽመጥ ቃዛ እውን ከም ተዘራረቡ ተገሊጹ። ዝምድና ሩስያን ሃገራት ኣፍሪቃን እናማዕበለ ይመጽእ ከም ዘሎ ጸብጻባት ይሕብሩ። ዛጊት መንነቶም ዘይተፈልጠ ዕጡቓት ትማሊ 16 ጥቅምቲ ኣብ ሰሜናዊ ምዕራብ ናይጄርያ ብዘካየድዎ መጥቃዕቲ ብውሑዱ 30 ሰባት ተቐቲሎም። በቲ ኣብ ክፍለ ሃገር ዛምፋራ ዝተፈጸመ መጥቃዕቲ ልዕሊ 50 ከም ዝቖሰሉን ከም ተጨውዩን እውን ሰብ መዚ ጸጥታ ናይጄርያ ሓቢሮም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ ዛጊት እንተዘየለ፣ ካብ 2009 ኣብቲ ከባቢ ዝንቀሳቐስ ዘሎ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ግምታት ኣሎ። ኣብቲ ከባቢ ንኣስታት 16 ዓመታት ብዝቐጸለ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ክቕተሉ እንከለዉ፣ ኣስታት 3 ሚልዮን ከም ተመዛበሉ ጸብጻባት ይሕብሩ። ደቡብ ኮርያ ኣቐዲማ ካብ ዘካየደቶ ዝዓበየ ምዃኑ ዝተጠቕሰ ወተሃደራዊ ምርኢት ሎሚ 17 ጥቅምቲ ጀሚራ። ኣብዚ ወተሃደራዊ ኣጋጣሚ ዘመናውያን ነፈርቲ ኲናትን ዝተፈላለየ ዓይነታት ኣጽዋርን ቀሪቡ ከም ዘሎ ኣዘዝቲ ሰራዊት ደቡብ ኮርያ ሓቢሮም። እቲ ምርኢት ብኣህጉራዊ ምርኢት ነፈርቲ ተሰንዩ ንሰለስተ መዓልታት ከም ዝቕጽል እቶም ኣዘዝቲ ኣፍሊጦም። ኣብቲ ምርኢት ካብ 35 ሃገራት ዝመጻ ልዕሊ 600 ኩባንያታት ፍርያተን የላልያ ከም ዘለዋ ተፈሊጡ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ብርክት ዝበለ ወተሃደራዊ ስምምዓት ክኽተም ከም ዝኽእል ይእመት። መንግስቲ ደቡብ ኮርያ ግዳማዊ ስግኣት፣ ብቐንዱ ድማ ናይ ሰሜን ኮርያ ንምምካት፣ ንናይ ዝመጽእ ዓመት ወተሃደራዊ ባጀት ሃገሩ ብልዕሊ 8 ሚእታዊት ክብ ብምባል ናብ ኣስታት 47 ቢልዮን ዶላር ከም ዘዕበዮ ኣቐዲሙ ምሕባሩ ዝዝከር እዩ። ፕሬዚደንት ኣሜሪካ ዶናልድ ትራምፕ ብጉዳይ ኲናት ዩክሬን ንምዝራብ ምስ ፕሬዚደንት ሩስያ ቭላድሚር ፑቲን ዳግማይ ክራኸቡ ከም ተሰማምዑ ኣፍሊጡ። ፕሬዚደንት ትራምፕ ነዚ ዝገለጸ ትማሊ 16 ጥቅምቲ ምስ ፕሬዚደንት ፑቲን ድሕሪ ዘካየዶ ናይ ቴሌፎን ዝርርብ እዩ። እቲ ርክብ ኣብ ውሽጢ ክልተ ሰሙን ኣብ ከተማ ቡዳፔስት ሃንጋሪ ክካየድ ከም ዝኽእል ፕሬዚደንት ትራምፕ ኣሚቱ ኣሎ። ኣብቲ ርክብ ብዛዕባ ኲናት ዩክሬን ናብ መደምደምታ ንምብጻሕ ተስፋ ከም ዘሎ ፕሬዚደንት ትራምፕ ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ኣብቲ ንኣስታት 2 ሰዓትን ፈረቓን ዝቐጸለ ናይ ቴሌፎን ዝርርብ፣ ፕሬዚደንት ፑቲን ኣሜሪካ ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይላት ናብ ዩክሬን ክትልእኽ ዘለዋ መደብ ንዝምድና ምስ ሃገሩ ዘበላሹን ኲናት ዩክሬን ደው ንምባል ንዝካየድ ጻዕርታት ሰላም ዝዕንቅፍን ከም ዝኾነ ኣጠንቂቑ። እዚ ምዕባለ ትእዛዝ እዚ ዝኽሰት ዘሎ ፕሬዚደንት ትራምፕ ናይ ነዊሕ ርሕቀት ሚሳይላት ናብ ዩክሬን ክልእኽ ድሕሪ ዘቕረቦ ሓሳብ ኣብ መንጎ ሩስያን ኣሜሪካን ተኸሲቱ ዘሎ ወጥሪ እናበኣሰ ኣብ ዝኸደሉ ዘሎ እዋን እዩ። ፕሬዚደንታት ትራምፕን ፑቲንን ኣብ መፋርቕ ወርሒ ነሓሰ ኣብ ኣላስካ ብኣካል ካብ ዝራኸቡ ንደሓር ናይ ቴሌፎን ዝርርብ ከካይዱ እዚ ናይ መጀመርታ እዩ። ብኻልእ ወገን ፕሬዚደንት ዩክሬን ቮሎዲሚር ዘለንስኪ ሎሚ 17 ጥቅምቲ ኣብ ዋሽንግተን ምስ ፕሬዚደንት ዶናልድ ትራምፕ ተራኺቡ ዝርርብ ከም ዘካይድ ማዕከናት ዜና ኣቃሊሐን። ጀርመን ኣብ ዝቕጽል ዓመታት ወተሃደራውያን ሰብ ኣልቦ ነፈርቲ ንምሽማት ልዕሊ 10 ቢልዮን ዶላር ክትስልዕ መደብ ከም ዘሎ ኣፍሊጣ። እቲ መደብ ኣካል ናይቲ ስግኣታት ሩስያ ንምምካት ስርዓተ ምክልኻል ኣየር ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን ንምሕያል ዝካየድ ጻዕሪ ከም ዝኾነ እዩ ዝሕበር ዘሎ። ሚኒስተር ምክልኻል ጀርመን ቦሪስ ፒስቶሪየስ ኣብ ከተማ ብራስለስ ድሕሪ ዝተኻየደ ኣኼባ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ኣብ ስርዓት ምክልኻል ኣየር ኤውሮጳዊ ሕብረት ዝዓበየ ተራ ክትጻወት ምዃና ቃል ኣትዩ። እቲ ሸመተ ንመጥቃዕትን ምክልኻልን ዘገልግላ ሰብ ኣልቦ ነፈርቲ ከም ዘጠቓልል እቲ ሚኒስተር ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ጀርመን ካብ ወርሒ ታሕሳስ 2025 ክሳብ ወርሒ መጋቢት 2026 ነፈርቲ ኲናት ናብ ፖላንድ ከተዋፍር ምዃና ኣፈኛ ሚኒስትሪ ምክልኻል ጀርመን ኣረጋጊጹ። ፖላንድን ኢስቶንያን ኣብ ዝሓለፈ ወርሒ መስከረም ሰብ ኣልቦ ነፈርቲ ሩስያ ናብ ክሊ ኣየረን ከም ዘእተዋ ከሲሰን ምንባረን ዝዝከር እዩ። መንግስቲ ሩስያ እዚ ክስታት ኣካል ናይቲ ሃገራት ምዕራብ ኣብ ልዕሊ ሃገሩ ዘካየድኦ ልሙድ ዘመተን ጸለመን ከም ዝኾነ ብምግላጽ ብተደጋጋሚ ክነጽጎ ጸኒሑ ኣሎ። ኣብ ማእከላይ ቺለ 5.6 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። እቲ ትማሊ 16 ጥቅምቲ ኣብ 10 ኪሎ ሜተር መዓሙቕ ዘጋጠመ ሓደጋ ኣብ ሓያሎ ከተማታት ቺለ ከም ተሰምዐ ተሓቢሩ። በቲ ተፈጥሮኣዊ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዛጊት ዝተዋህበ ሓበሬታ የለን። ኣብ ዝሓለፈ ወርሒ ነሓሰ እውን ኣብ ደቡባዊ ቺለ 7.4 ሬክተር ምንቅጥቃጥ ምድሪ ከም ዝተኸስተ ዝዝከር እዩ። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፍያዊ ክሊ ደቡባዊ ኣሜሪካ እያ እትርከብ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሚኒስተር ፍትሒ ፈውዚ ሃሽም ኣብ ዞባ ማእከል ምስ ዝተረቑሑ ሽማግለታት ዕርቂ ርክባት ኣካይዳ። ኣብ ንኡስ ዞባ ማይ ዓይኒ ዝራእትን መጋሃጫን ኣብ ጽቡቕ ኩነታት ከም ዝርከብ ተገሊጹ። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ብኣምራት ድራማ፣ ትልሂትን ግጥምን ዘሰልጠኖም መንእሰያት ኣመሪቑ። ሩስያ ምስ ሃገራት ሰሜን ኣፍሪቃ ዘለዋ ዝምድናታት ንምድንፋዕ ከም ትሰርሕ ኣፍሊጣ። ኣብ ሰሜናዊ ምዕራብ ናይጄርያ ብዝተኻየደ መጥቃዕቲ ብውሕዱ 30 ሰባት ተቐቲሎም። ደቡብ ኮርያ ኣቐዲማ ካብ ዘካየደቶ ዝዓበየ ምዃኑ ዝተጠቕሰ ወተሃደራዊ ምርኢት ተካይዳ ኣላ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።